ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ክራይቶሪየም ዶፊነ ቀዳም 14 ሰነ ብሻውዓይ መድረኹ ኣብ ዝቐጸለሉ፣ ታደይ ፖጋቻር ሳልሳይ ናይ መድረኽ ዓወት ናይዚ ውድድር ሰኒዱ። ኣብዛ መድረኽ ተቐዳደምቲ 131.6 ኪሎ ሜተር ዝርሕቐታ ውድድር እዮም ሸፊኖም። ጸወታ ንኽዛዘም 12 ኪሎ ሜተር ምስ ተረፎ መጥቃዕቲ ፈጺሙ በይኑ ዝተጓዕዘ ስሎቬናዊ ሻምፒዮን ዓለም ታደይ ፖጋቻር ድማ ንውድድሩ ብ4 ሰዓትን 10 ደቂቕን ብምዝዛም መበል 98 ናይ ፕሮፌሽናል ዓወቱ ኣመዝጊቡ። ዴንማርካዊ ኣባል ቲም ቪዝማ ዮናስ ቪንጊጋርድ ብ14 ካልኢት ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ብደቂቕን 21 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ሬምኮ ኤቨኖፐል ብ2 ደቂቕን 39 ካልኢትን ድሒሩ ሓሙሻይ ተርታ ሒዙ። ተሳተፍቲ ናይዚ ውድድር ዘለዉ ኤርትራውያን ተቐዳደምቲ ሄኖክ ሙሉብርሃን ብ32 ደቂቕን 44 ካልኢትን ድሒሩ መበል 69 ተርታ ክሕዝ እንከሎ፣ ኣማኑኤል ገብረእግዚኣብሄር ብ44 ደቂቕን 11 ካልኢትን ድሒሩ መበል 128 ተርታ ሒዙ። በዚ መሰረት ስሎቬናዊ ታደይ ፖጋቻር ብ25 ሰዓትን 44 ደቂቕን 58 ካልኢትን መሪሕነት ክራይቶሪየም ዶፊነ ኣስፊሑ ወጺኡ። ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብደቂቕን ሓደ ካልኢትን ድሒሩ ካልኣይ፣ ጀርመናዊ ኣባል ቦራ ፍሎሪያን ሊፖቪትስ ብ2 ደቂቕን 21 ካልኢትን ድሒሩ ሳልሳይ፣ ቤልጁማዊ ሬሚኮ ኤቨኖፐል ብ4 ደቂቕን 11 ካልኢትን ድሒሩ ራብዓይ፣ ሄኖክ ሙሉብርሃን ብ54 ደቂቕን 46 ካልኢትን ድሒሩ መበል 73፣ ኣማኑኤል ገብረእግዚኣብሄር ድማ ብ1 ሰዓትን 31 ደቂቕን 24 ካልኢትን ድሒሩ መበል 129 ተርታ ሒዙ ኣሎ። ብነጥቢ ስሎቬንያዊ ታደይ ፖጋቻር ብ69 ነጥቢ መሪሕነት ተረኪቡ። ሆላንዳዊ ማቲው ቫን ደር ፖል ብተመሳሳሊ 69 ነጥቢ ብመዓልቲ ተበሊጹ ይስዕቦ። ዮናስ ቪንጌጋርድ ብ58 ነጥቢ ሳልሳይ፣ ሬሚኮ ኤቨኖፐል ብ49 ነጥቢ ራብዓይ ተርታ ሒዙ ኣሎ። ዕዉት መድረኽ ታደይ ፖጋቻር ብ27 ነጥቢ መሪሕነት ኣንበሳ ዓቐብ ክራይተሪዩም ዶፊነ ተረኪቡ። ኮሎምቢያውያን ሳንቲያጎ ቡትራጎን ሰርጂዮ ሄጉይታን ብተመሳሳሊ 27 ነጥቢ ብመዓልቲ ተበሊጾም ይኽተልዎ። ጀርመናዊ ፍሎሪያን ሊፖቪትስ ንሬምኮ ኤቨኖፐልን ፈረንሳዊ ፖል ሴክሳስን ኣኸቲሉ መሪሕነት ብሉጽ መንእሰይ ክራይተሪዩም ዶፊነ ዓቂቡ ወጺኡ ኣሎ። ብጋንታ ቲም ቪዝማ መሪሕነት ዓቂባ። ክራይተሪዩም ዶፊነ ሰንበት 15 ግንቦት ብሻምናይን መወዳእታን መድረኹ 133.3 ኪሎ ሜተር ዝርሕቐት ውድድር ክሽፍን እዩ። ናይዚ ግዜ ተደላይ ኣጥቃዓይ መድረኽ ኤሮፓ ሽወደናዊ ኣጥቃዓይ ስፖርቲንግ ሊዝበን ቪክቶር ጊዮክረስ ኣብ ኦልድ ትራፎርድ ምስ ናይ ቀደም ዓላሚኡ ሩበን ኣሞሪም ክሰርሕ ከም ዘይደሊ ብመንገዲ ወኪሉ ሃሳን ሳንቲካያ ንማንቸስተር ዩናይትድ ከም ዝሓበራ ሪኮርድ ዝተባህለት ማዕከን ዜና ፖርቱጋል ሓቢራ። ሓለፍቲ ዕድጊ ማንቸስተር ዩናይትድ ንሩበን ኣሞሪም ብዝተኣመነሉን ብዝያዳ ምስ ዝፈልጦ ኣጥቃዓይ ንክሰርሕ ንቪክቶር ጊዮክረስ ከም ቀዳማይ ዕላምኦም ገይሮም ክሰርሑ ምጽንሖም ክሕበር ጸኒሑ። ጊዮከርስ ግን ብመንገዲ ወኪሉ ናብ ማንቸስተር ዩናይትድ ክጽንበር ከም ዘይደሊ ገሊጹ ዘሎ። እዚ ኣጥቃዓይ ቅድሚ 2 ዓመታት ካብ ናይ ሻምፒዮንሺፕ ጋንታ ኮቨንትሪ ናብ ስፖርቲንግ ሊዝበን ዝገዓዘ ኮይኑ፣ ኣብ ቀዳማይ ናይ ውድድር ዓመቱ 43 ሸቶታት ብምምዝጋብ ብብዙሓት ናይ ሓደ ዓመተ ስፖርት ኣጥቃዓይ እዩ ተባሂሉ ትሑት ግምት እዩ ተዋሂብዎ። ይኹን ግን እዚ ኣጥቃዓይ ኣብ ካልኣይ ናይ ውድድር ዓመቱ ድምር ሸቶታቱ ናብ 57 ክብ ብምባል ቁመኑ ኪንዮ ናይ ሓደ ዓመት ንዓመታት ዝቕጽል ምዃኑ እዩ ኣመስኪሩ። ኣብ ክልተ ተኸታተልቲ ዓመታት ዘቑጸሮም ቀይዲ ዘይብሉ ናይ ምምዝጋብ ሸቶ ክእለቱ ድማ እዩ ብክለባት ኤውሮጳ ተባሃጊ ኣጥቃዓይ ክኸውን ኣኽኢልዎ። ፖርቱጋላዊት ማዕከን ዜና ሪኮርድ ከም ዝገለጸቶ፣ ወከልቲ ዩናይትድ ዋላ እኳ ብተደጋጋሚ ምስ ወኪል ጊዮከርስ ክራኸቡ እንተቐነዩ፣ ንዕኡን ንመዓስከሩን ግን ከእምኑ ከም ዘይከኣሉ ገሊጻ። እታ ጋንታ ዝቕጽል ዓመት ኣብ መድረኽ ሻምፒዮንስ ሊግ ኤውሮጳ ዘይምስታፋን መጻኢ ናይቲ ብሰር ጂም ራትክሊፍ ዝምራሕ ሓድሽ ፕሮጀክት እውን ውጽኢታውነቱ ንጹር ብዘይምዃኑ፣ ካብቲ ንዩናይትድ ብጊዮከረስ ተመራጺት ንኸይትኸውን ዝገብራ ምኽንያታት ምዃኑ ይእመት። እታ ማዕከን ዜና ወሲኻ ከም ዝገለጸቶ፣ ወከልቲ ጊዮከረስ ንማንቸስተር ዩናይትድ ከም ቀንዲ መዕረፊ ዓሚሎም ከም ዘይርእይዋን፣ ጻዕሮም ድማ እቲ ሽወደናዊ ብመንገዲ ኣርሰናል ኣብ ሰሜን ለንደን መዕረፊ ክረክብ ምዃኑን ገሊጻ። ብመሰረት ምስ ጊዮከረስ ቅርበት ዘለዎም ወገናት፣ እቲ ኣጥቃዓይ ኣብ ኤምሬትስ ምጽዋት ቀዳማይ ድሌቱ ምዃኑን፣ ኣርሰናል ኣብ ጊዮከረስ ኣዝሒላቶ ዝነበረ ተገዳስነት ዳግማይ ኣበራቢራቶ ምህላዋ ድማ ኣብ ውሳነ ጽልዋ ከም ዝፈጠረ ገሊጾም። ኣርሰናል ኣቐዲማ ንስፖርቲንግ ኒዝበን ዘቕረበትላ 47 ሚልዮን ፓውንድ ቀዳማይ ክፍሊት ምስ ብቕዓቱ ተዛሚዱ ዝውስኽ 8.5 ሚልዮን ፓውንድ በታ ፖርቹጋላዊት ጋንታ ተመላሽ ኮይኑ እዩ። ይኹን ግን ኣርሰናል ኣብ ካልኣይ ምልስ ጾታ ጥቓቲ ስፖርቲንግ ትሓቶ ዘላ ክፍሊት ሒዛ ክትምለስ ትጽቢት ከም ዝግበረላ ይግለጽ ኣሎ። ኣብ መድረኽ ሻምፒዮንሺፕ ዘውዲ ሻምፒዮን ደፊኣ ናብ መድረኽ ፕሪምየር ሊግ እንግሊዝ ዳግማይ ተመሊሳ ዘላ ሊድስ ዩናይትድ ኣብቲ ብማንቸስተር ዩናይትድ ዝቕለስ ዘሎ ዕድጊ ብራዚላዊ ኣከፋፋሊ ጁቬንቱስ ዶግላስ ሉዊስ ተጸንቢራ። ኣሰልጣኒ ማንቸስተር ዩናይትድ ሩበን ኣሞሪም መስመር ምክፍፋሉ ኣብ ዝቕጽል ዓመተ ስፖርት መሰረታዊ ጽገና ተገይርሉ ንክቐርብ ጀሚርዎ ኣብ ዘሎ ፕሮጀክት ዶግላስ ሉዊስ ሓደ ካብቶም ነቲ ፕሮጀክት ከሳኽዕሉ እምነት ኣንቢሩሎም ዘሎ ኣከፋፈልቲ እዩ። ሉዊስ ዝሓለፈ ዓመተ ስፖርት ናብ ጁቬንቱስ ካብ ኣስቶን ቪላ ዝገዓዘ እኳ እንተኾነ፣ መድረኽ ሴሪኣን ጁቬንቱስን ንዕኡ ዝምችኡ ኮይኖም ብዘይምጽንሖም ግን ድሕሪ 12 ኣዋርሕ ካብታ ጋንታ ንምፍላይ ተበጊሱ ኣሎ። ብመሰረት ጊቭ ሚ ስፖርት፣ ጁቬንቱስ ዋላ እኳ ንዶግላስ ሉዊስ ዝሓለፈ ዓመት ብዝለዓለ መጠን ገንዘብ ካብ ኣስቶን ቪላ እንተዓደገቶ፣ ኣብዚ ግዜ እዚ ግን ዋግኡ ናብ 30 ሚልዮን ፓውንድ ኣውሪዳ ተደራደርቲ ክለባት ኣብ ምጽባይ ከም ዘላ ተሓቢሩ። ናይዚ ብራዚላዊ ምጉዳል ዋጋ ድማዩ ነታ ኣብ ሰጊራቶ ዘላ መድረኽ ፕሪምየር ሊግ እንግሊዝ ንተወሰኽቲ ዓመታት ክትሰርር ተበጊሳ ዘላ ሊድስ ናብቲ መስርሕ ዕድጊ ክትጽንበር ደሪኽዋ። ኣብ መድረኽ ፕሪምየር ሊግ እንግሊዝ ብማልያ ኣስቶን ቪላ ኣብ ዝተጻወቶም 5 ዓመታት 175 ግጥማት ዘካየደ ዶግላስ ሉዊዝ ካብ ማእከል ተበጊሱ 20 ሸቶ ከመዝግብ እንከሎ 18 ናይ ሸቶ ቀረብ ድማ ገይሩ። እስጳኛዊት ክለብ ኣትለቲኮ ማድሪድ ኣንፈታ ናብ ናይ ጸጋም ተኸላኸላይ ሊቨርፑል ኣንዲ ሮበርትሰን ኣዚራ ምህላዋ ኢጣልያዊ ፋብሪዚዮ ሮማኖ ሓቢሩ። ኣትለቲኮ ዋላ እኳ ምስ ሮበርትሰን ደሪባ ንኹነታት ተኸላኸላይ ሚላን ቲዮ ሄርናንደዝ ብቕረባ ትከታተሎ እንተሃለወት ምስ ወከልቲ ሮበርትሰን ኣቀዲማ ፋልማይ ርክብ ኣካይዳ። ናይ ሊቨርፑል ውዕሉ ሓደ ዓመት ተሪፎ ዝርከብ ሮበርትሰን እውን ብውልቁ ነቲ ናብ ኣትለቲኮ ማድሪድ ዝወስዶ ጉዕዞ ከም ዘይጸልኦን ነብሱ ኣብ ላሊጋ ክፍትሻ ድሉው ምህላውን ተሓቢሩ። ሮበርትሰን ካብ ሊቨርፑል ክለቅቕ ዝደናደን ዘሎ እታ ጋንታ ናይ ክንፊ ተኸላኸላይ ቦርንማውዝ ወዲ 20 ዓመት ሃንጋርያዊ ሚሎስ ከርከዝ ንምዕዳግ መስርሓት ጀሚራ ብምህላዋ እዩ። ቦርንማውዝ ንከርከዝ 45 ሚልዮን ፓውንድ ዋጋ ለጢፋትሉ ከም ዘላ እዩ ዝንገር። ሊቨርፑል ነዚ መስርሕ ተፈጻሚ ምስ እትገብሮ ሮበርትሰን ኩነታት ተሰላፍነቱ ከምቲ ናይ ቅድም ስለ ዘይኮኖ ኣብ ካልእ ናይ ጸወታ ግዜ ዝረኽበሉ መድረኽ ነብሱ ክረኽባ ክቕሰብ እዩ። ሮበርትሰን ብዛዕባ ናይ ሊቨርፑል መጻኢኡ ኣመልኪቱ ኣብ ዝሓለፉ መዓልታት ምስ ክለቡ ሊቨርፑል ደሓን ዝኾነ ርክብ ከም ዘካየደ እኳ እንተሓበረ መጻኢኡ እንታይ ሒዙሉ ከም ዘሎ ግን ዝኾነ ዝፈልጦ ነገር ከም ዘይብሉ እዩ ሓቢሩ። ኢራናዊ ኣጥቃዓይ ኢንተር ሚላን ማህዲ ተራሚ ኣብ ሃገሩ ኢራን ተዓጽዩ ምህላው ስካይ ስፖርት ኢጣልያ ሓቢራ። እዚ ክኸውን ዝኸኣለ ብመንገዲ ኣብ መንጎ ኢራንን እስራኤልን ናብ ኲናት ኣምሪሑ ዝርከብ ግጭት ኩሉ በረራታት ናይ ኢራን ተዓጽዩ ምህላው እዩ። በዚ ምኽንያት ድማ ማህዲ ተራሚ ናብቶም ኣብ ዋንጫ ክለባት ዓለም ንምስታፍ ድሮ ኣብ ሎስ ኣንጀሎስ ኣሜሪካ የዕሪፎም ዝርከቡ ኣባላት ኢንተር ሚላን ክጽንበር ተጸጊሙ ኣሎ። እዚ ኢራናዊ ኣጥቃዓይ ካብ ቴህራን ክወጸሉ ዝኽእል እንኮ መንገዲ እቶም ብመንገዲ ኢራን ተነቢሮም ዘለዉ ናይ በረራ እገዳ ምስ ዝለዓሉ ጥራይ እዩ። ክለቡ ኢንተር ሚላን ኣብ ትሕቲ ሓድሽ ዓላሚኣ ክርስቲያን ቼቩ ፋልማይ ናይ ዋንጫ ክለባት ዓለም ጸወታ ዝመጽእ ረቡዕ 18 ሰነ ኣንጻር ሜክሲካዊት ጋንታ ሞንተሪ ከተካይድ እያ። ግሪኻዊ ናይ ቅድም ዓላሚ ቶተንሃም ኣንጄ ፖስቴኮግሉ መዓልታት ካብ ቶተንሃም ድሕሪ ምብራሩ ብመንገዲ ኣል ኣህሊ ካብ ሊግ ስዑድ ዓረብ ጻውዒት ከም ዝቐረበሉ ተገሊጹ። ኣል ኣህሊ ምስ ፖስቴኮግሉ ዘተ ከም ዝጀመረትን እቲ ዘተ ድማ ኣወንታዊ መልክዑ ሒዙ ብቕልጡፍ ይግስግስ ከም ዘሎን እቲ ዝወጸ ዜና ወሲኹ የረድእ። ዝሓለፈ ወርሒ ንኣል ኣህሊ ንዓወት ሻምፒዮንስ ሊግ ኤስያ ዘብቅዓ ህሉው ኣሰልጣንያ ማቲያስ ጀይሰለ ዋላ እኳ ኣብ ውዕሉ ናይ ሓደ ዓመት ውዕል ተሪፍዎ እንተሃለወ በታ ጋንታ ብተደጋጋሚ ክቐርበሉ ንዝጸንሐ ናይ ምሕዳስ ውዕል ዘተ ግን ነጺግዎ እዩ። ስለዚ ድማ ኣል ኣህሊ ናይ ምድላይ ኣሰልጣኒ ተዋፊራ የዒንታ እውን ኣብ ናይ ቅድም ዓላሚ ባርሴሎና ዛቭን ኣብ ኣንጄ ፖስቴኮግሉን የዕሪፉ። ይኹን ግን ኣል ኣህሊ ካብዞም ክልተ ዝሓጽየቶም ኣሰልጠንቲ ምስ ፖስቴኮግሉ ጥራያ ርክብ ምክያዳ ተገሊጹ። ኣብ ሕቑፎኣ ኣብ መድረኽ ፕሪምየር ሊግ እንግሊዝ ደሚቖም ንዝነበሩ ብርክት ዝበሉ ተጻወቲ ጠርኒፋ ዘላ ኣል ኣህሊ ዝሓለፈ ዓመተ ስፖርት ኣብ ሊግ ስዑድ ዓረብ ሓሙሻይ ተርታ ሒዛ ውድድራ ዛዚማ። እዛ ጋንታ ኣብ ሕቑፎኣ ንከም ሮበርቶ ፊርሚኒዮ፣ ኢቫን ቶኒ፣ ሪያድ ማህረዝ፣ ፍራንክ ኬሲ፣ ኤድዋርድ መንድን ሓቒፋ ዘላ ጋንታ እያ። ቶተንሃም ነቲ ኣብ ወርሒ ጥሪ ካብ ባየር ሙኒክ ተለቂሓቶ ዝነበረት ማቲያስ ቴል ብቐዋምነት ኣብ ሰሜን ለንደን ንምትራፉ ኣብ ዱር ክኸይድ ከም ዘላ ጋዜጠኛ ስካይ ስፖርት ፍሎሪያን ፕለተንበርግ ሓቢሩ። ፕለተንበርግ ኣብ መግለጺኡ ቶተንሃም ልዕሊ 35 ሚልዮን ዩሮ ወጻኢታት ጌራ ንማቲያስ ቴል ካብ ባየር ሙኒክ ንምዕዳግ ኣብ ጫፍ በጺሓ ምህላዋ ሓቢሩ። ቶተንሃም ንዝሓለፉ ሽዱሽተ ኣዋርሕ ንቴል ብልቓሕ ከተጻውቶ ንሙኒክ 10 ሚልዮን ዩሮ ከፊላቶ እያ። ባየር ሙኒክ ንማቲያስ ቴል ካብ ፈረንሳዊት ክለቡ ለንስ 80 ደቃይቕ ኣብ ቀዳመይቲ ጋንታ ድሕሪ ምጽዋት እያ ተመኒያ ዓዲጋቶ። ኣብ ቀዳማይ ዓመቱ ተስፋ ዝህብ ምንቅስቓሳት ኣንጸባሪቑ ዝነበረ ማቲያስ ቴል ምስ ምምጻእ ሃሪ ኬን ናብ ሙኒክ ግን ዝረኽቦም ዝነበረ ናይ ጸወታ ደቃይቕ ተዋሒዶሞ እዮም። ኣብ ክልተ ዓመትን ፈረቓን ናይ ኣልያንዝ ኣሬና ግዜኡ ድማ 16 ሸቶታት ኣመዝጊቡ ዝሓለፈ ፍርቂ ናይ ውድድር ዓመት ኣትሒዙ ኣብ ቶተንሃም ብልቓሕ ኣብ ምጽዋት ጸኒሑ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም። እንግሊዝ ደሚቖም ንዝነበሩ ብርክት ዝበሉ ተጻወትቲ ጠርኒፋ ዘላ ኣል ኣህሊ ዝሓለፈ ዓመተ ስፖርት ኣብ ሊግ ስዑድ ሓምሻይ ተርታ ሒዛ እያ ውድድራ ዛዚማ። እዛ ጋንታ ኣብ ሕቑፍኣ ንከም ሮበርቶ ፊርሚኒዮ፣ ኢቫን ቶኒ፣ ሪያድ ማህረዝ፣ ፍራንክ ኬሲ፣ ኤድዋርድ ጋንታ እያ። ቶተንሃም ነቲ ኣብ ወርሒ ጥሪ ካብ ባየር ሙኒክ ተለቂሓቶ ዝነበረት ንማቲያስ ቴል ካብ ባየር ሙኒክ ንምዕዳግ ኣብ ጫፍ በጺሓ ምህላዋ ሓቢሮም።